ሕራይ እስከ ሃይለ፣ ብዛዕባ ኣብ ኣስመራ ኣብ እዋን መግዛእቲ ኣብ ከባቢ ዕዳጋ ዓርቢ ዝነበረት ብሰራው ባንድ ትፍለጥ እንታይ ኣፍልጦ ኣሎካ? ኣብዚኣ እኳ ኣፍልጦይ ኣዝዩ ድሩት እዩ ዮናስ፣ እስኻ ተዕልልካዮም ይሓይሽ ንሰማዕትና። ኣነ እውን ብዕላል ዝሰምዖ ዝነበርኩ እዩ፣ ምናልባት ኣብቲ እዋን እቲ ኣየርከብናሉን ክንከውን ንኽእል። እዛ ብሰራው ባንድ እትፍለጥ እንዳ ስዋ እያ። እዛ እንዳ ስዋ እዚኣ ብዙሓት ሃገራውያን መንእሰያት ዝተኣኻኸቡላ፣ ስዋ እናሰተዩ እናተዘናግዑ ብዛዕባ ጉዳይ ሃገሮም ሓበሬታ ዝለዋወጥሉ፣ ከምኡ እውን ኩሉ እቲ ደርፍታቶም ናይ ሜዳ ብክራር እናተሰነዩ እዮም ዝደርፉ ነይሮም። ብምሉእ እቲ ደርፍታቶም ካብ ድምፂ ሓፋሽ ዝተሰምዐ እዩ ነይሩ። እዛ ሰራው ባንድ እትበሃል ሃገራዊት እንዳ ስዋ እያ ነይራ። ብጸላኢ እውን ትጥመት ነይራ። ብሰንኪ እዚ ድማ ኣብቲ እዋን እቲ ዝእሰሩ ዝነበሩ ብዙሓት እዮም። ምስ ሓደ ካብኣቶም ኢና ኣዕሊልና ዘሎና፣ ርእሶም ክብሪ ወዲ ክብሪ። ጽቡቕ። በዓል ወዲ ክብሪ፣ በዓል ወዲ ክብሪ፣ በዓል ወዲ ክብሪ፣ ናይ ክብረት ከራሪ። በዓል ወዲ ክብሪ፣ በዓል ወዲ ክብሪ፣ በዓል ወዲ ክብሪ፣ ናይ ክብረት ከራሪ። ናሰራው፣ ናሰራው፣ ሰራውር ናይ ፍቕሪ፣ ናሰራው፣ ናሰራው፣ ዳቤት መስተባኽሪ፣ ናሰራው፣ ናሰራው፣ ሱር ሃገራዊ ውነት፣ እንዳሰራው፣ ናሰራው፣ ብኽራር ዘስገረ። ሕራይ ርእሶም ክብሪ ወዲ ክብሪ፣ ብስም ተኸታተልቲ ነመስግን። ቅድሚ ናብቲ ዕላል ምስጋርና ምስ ሰማዕቲ ብሕጽር ዝበለ ክትላለ። ስመይ ርእሶም ክብሪ ይበሃል። ዝተወለድኩሉ ኣርባዕተ ኣስመራ እዩ። ኣብ ስነ ጥበብ ከኣ ኣቐድም ኣቢሉ ካብ ግዜ ንእስነተይ ኣትሒዙ ኣብኡ እምረይ ስለ ዝሓደረ ኣብዚ ስነ ጥበብ ናይ ዓውዲ ዝተፈላለየ ዓውድታት ክነጥፍ ጀሚረ ማለት እዩ። ኣብ ዝተፈላለየ ምክልኻላት ከለኹ ኣብ ዝተፈላለየ መደብ ከም በዓል ውሃ ምሊላው ስርሒ ዞባ ምዕራብ ከም መራሕ መደብ ኮይነ ሰርሕ ነይረ። ካብኡ እውን ኣብ ኣስመራ ጉጅለ ባህሊ ዞባ ማእኸል እውን ኣብኡ ከም መራሕ መደብ ኮይነ እውን እሰርሕ ነይረ። ድሕሪኡ ኣብ መፅሓፍ ምሕታም ክልተ መፅሓፍ ተሓቲመ ኣለኹ። እወ፣ ክልተ መፅሓፍ እስከ ንእግረ መንገድኻ እንታይ ዝብላ እየን? እወ፣ እታ ሓንቲ ስውር ገበን ትብል፣ እታ ሓንቲ ከዓ ኣቐዲማ ዝተሓትመት ከዓ ድቓላ ትብል መፅሓፍ እያ። እዚአን ክልተ መፅሓፍቲ ብዕዳጋ ኣውዒለየን ኣለኹ ማለት እዩ። ቀፂሉ እቲ ቀንዲ ስርሐይ ግን ብዝያዳ ኣብቲ ዓውዲ ናይ ስነ ጥበብ ኣብ ድራማ፣ ኣብ ምድራስ ይኹን ኣብ ምውሳእ፣ ኣብ ምእላይ ይኹን ኣብዚ እቲ ዝነጥፈሉ ዓውዲ። እና ክርእየካ ሓደ ዘዘኻኽረኒ ኣሎ። ምናልባት ካልኦት እውን ከምኡ ምስሊ ቅጅል ይብሎም ኣይፈልጥን። ምስ ድምፃዊ ሳልሕ ምምስሳል ኣለኩም። እወ። ሓቀይ ዶ? ጽቡቕ ኣላ። እወ። እንታይ ይብልኹም ሰባት እስኪ? እወ፣ ኣብ ዝተፈላለየ እዛ ዘረባ እዚኣ ኣብ ዝኣተኽዋ ቀጻሊ፣ እዋ፣ ሳልሕ ዲኻ? ገሊኦም መጺኦም፣ ኣህለል ሳልሕ እያ፣ ከኪፍል ሓልምኒ፣ እዋ፣ እዋ። ከመይ እያ፣ ከመይ እዚኣስ ማናቱ ከይንኸውን ምናልባት ብወሰን ፋለጡ ተወሊዳ ዶ? ከይከውን። ፋለጡ ዶ? ኣይንፋለጥን ኢና ብዙሕ። ፈጺምኩም? ብማዕዶ ጥራይ ተደይ ኮይና፣ ኣብ ኢምፐሮ ሪኦ፣ ሕጂ በዓል ግርማይ ገብረ ልኡል ወድሙ ዘሎ ኣዕሩኽተይ እዮም። እቲ ስራሕ ከዓ መብዛሕትኡ ኣብ ከባቢ በዓል ኢምፐሮ ስለ ንራኸብ፣ ኣብኡ ሪኦ እየ ንሳልሕ። እዋ፣ ሕጂ ሰባት ክረኽቡኒ ከለዉ፣ "ኣታ ንስኻ ኣቦ ኦሬን ዲኻ? ሳልሕ ዲኻ?" ይብሉኒ። ብርግጽ። እወ። እሞ ሓደ መዓልቲ ግን ክትራኸቡ ጽቡቕ ነይሩ። ንዑ እውን ከምኡ ክብልዎስ ግድን እዩ እምበር። እወ፣ እስኻ እውን በዚ ኣጋጣሚ ከምኡ ኮይና እያ ሰሚዓትካ። ክንራኸብ ከለና ደሓር እየ ፈልየኩም ኣነ። ይስምዓካ ነይሩ። ናይ ብሓቂ። ንኽልቴኹም እውን ኣራኺብና ክንዕለኩም ተስፋ ንገብር። ጽቡቕ፣ ጽቡቕ፣ ጽቡቕ። ሕራይ፣ እሞ ወዲ ክብሪ፣ እዛ ክብሪ ትብል እውን ክብሪ ዘላታ ስም እያ። እስከ፣ ወዲ ክብሪ ክበሃል ከሎ ምናልባት ከም ሳጓ ወይ ቅጽል ስም ዝመስሎም እውን ኣይሰኣኑን ይኾኑ። ኣነ እውን ሓደ ካብኦም እየ። ኣብቲ ቅድም ተሳታፊ መደባት ሰንበት ምስ ድምፂ ሓፋሽ ኢኻ ነርካ። እወ። እቲ ቅድም፣ እወ፣ ኣብዚ ሓይልታት ከለኹ ቀጻሊ ይጽሕፍ ነይረ እየ። ኣብ ርሑቕ ከለኹ በዚ በዓል ከባቢ ጋሽ ባርካ፣ በዓል ሽላሎ፣ ገለመለ ከለኹ፣ ቀጻሊ ንድምፂ ሓፋሽ ይሰድ ነይረ። ብርግጽ። እንታይ ደኣ ተረኽበ ደሓር? ብድሕሪኡ፣ ማለት፣ ከም ዝብሎ ዘለኻ ኣብ ፊልምታትን ኣብ ካልእን፣ በዚ ኣጋጣሚ ክትቅጽሎ ንምሕጸን። ሕራይ፣ ሕራይ። ናብቲ ኣቐድም ኣቢልና ዘበገስናዮ ብዛዕባ እዛ ኣብ ኣስመራ ከባቢ ሓድሽ ዓዲ ትርከብ ሰራው ባንድ ትፍለጥ ኢና ክንዕልል። ንስኻ ሓደ ካብቶም ካብ ቅድም ኣትሒዞም ነዛ ሰራው ባንድ ተባሂላ ትፍለጥ እንዳ ስዋ ዝፈልጡ ኢኻ። እስኪ ካብ መጀመርያ ኣዕልለና፣ ከመይ እዩ ኣመሰራርታ ናይዚኣ? መኣስ ኢኻ ፈሊጥካያ? ሰራው ባንዲ እንዳ ስዋ እያ። ብዛዕባ ሰራው ባንድ ክነልዕል እንተኾይንና፣ ሕይል ዝበለ ታሪኽ ዘለዋ ገዛ እያ። ዋናኣ ፀሃይቱ ሃይለ እያ ትበሃል። ጸሃይቱ ሃይለ ካብ ቀደም ከም ንፈልጣ ሓደ ዓርክና ነይሩ፣ በረኸት ዝበሃል፣ ሰይቲ ኣቦኣ ነይራ፣ ቀዳመይቲ ሒሙኡ፣ ሰይቲ ገረመድህን ሱራፊኤል። እወ። እዚኣ ብውላድ ምኽንያት ድዮም ብገለ ምስ ዝተፈላለዩ፣ ብድሕሪኡ ኣብ ስዋ ምጽማቕ ኣብ ሓድሽ ዓዲ እያ መጺኣ። እወ። ጸሃይቱ ሃይለ ኣብ ኩሉ ዘረባኣ፣ ኣብ ኩሉ ዕላላታ ጓል ሹቕ እያ። ስዋ ክትገብር ከላ እምነት ኣለዋ፣ ኣብ ልዕሊ ሰባት ትኣምን። እወ። ሕጂ መጺና ክንሰቲ ከለና ኣብቲ ገዛ ካብ ኩሉ እዩ ዝመጽእ። ኣብቲ ግዜ እቲ ካብ ገጀረት ይምጻእ፣ ካብ ትራቦሎ ይምጻእ፣ ካብ ሰምበል ይምጻእ፣ ካብ ጎዳይፍ ይምጻእ፣ እወ። ብምሉእና እታ ገዛ እቲኣስ ከም መተንፈሲት። ምኽንያቱ ኣብቲ እዋን እቲ ብዛዕባ ፍቕሪ ናይ ጓልን ወድን ወይ ብዛዕባ ፍቕሪ ካልእ ዘዘንቱ ሰብ ኣይነበረን። ከም ሓቂ፣ ብግደ ሓቂ ኣነ ዝዛረብ ዘለኹ፣ እወ። ኣብቲ ግዜ እቲ ኩሉ መንእሰይ እቲ ግዜ እቲ ዝነበረ ብጉዳይ ሃገሩ፣ ኣብ ፍቕሪ ሃገሩ ዘለዎ ስምዒት እትገልጽ ቤት እያ ነይራ። ኣብዚ ግዜ እዚ ክትገልጽ እንተኾንካ ከዓ ሕብእ ኢልካ ኢኻ እምበር ኣብ ጎልጎል ኮንካ ኣይኮንካን ከተብል። መተንፈሲ ኢልካ። መተንፈሲ እያ። እወ፣ እወ። እወ። ሕጂ ኩሉ ግዜ ሎሚ ምሸት ዝተደርፈት ድምፂ ሓፋሽ ዝተቃልሐት ደርፊ እወ። ኣብኣ ኸድካ ኢኻ ትሰምዓ። ብንጹር። መዓስ እዋን እዩ ነይሩ እዚ? እወ፣ ብሰብዓታት እንድዩ። እወ። ኣብቲ ውዕውዕ ኩነታት ዝነበረሉ መንእሰይ ንሜዳ ዝኸደሉ ዝነበረ ስጋብ መጨረሽታ ናጽነት እውን ነይራ እያ። እዚኣ ገዛ እዚኣ ጸሃይቱ ሃይለ ኩሉ ግዜ ስዋ ዋላ ደኣ ትጽመቆ እምበር ከም ጸማቒት ስዋ መጺኣ ባዕላ ኣይትቐድሓልካን እያ። ኣብ ደገ ኮይና እያ ትሕሉ ንሳ። እወ። ኣብቲ ግዜ እቲ ሕጂ፣ ሃሱሳት ነይሮም እዮም፣ ወተሃደራት ነይሮም፣ እዞም ጠበቃ ጓድ ዝበሃሉ፣ እዞም ነጨለባስ ዝበሃሉ ዝተፈላለዩ ኮታ ደርጊ ዘዋፍሮም ኣብኡ ክመጹ ከለዉ እወ። ብመልክዕ ድዩ ብገለ ንዝጠርጠረቶ ኣብ ደገ ኮይና እያ ትሕልወልካ እሳ። ንስኻ ስዋ ትሰቲ በብኢድካ ከኣ ደርከበ እታ ክራር ሃርማ። እወ። ኣብቲ ግዜ እቲ ንሃርም ነበርና ክራር፣ ኣነ ሃርም ነይረ፣ ረዘነ ባርያ ሃርም ነይሩ፣ ወዲ ባይረ ሃርም ነይሩ፣ ቢንያም ሃርም ነይሩ። ብዙሓት ኢና ኮታ ተተቐባቢልና እቲ ክእለት ዘለዎ። እቶም ካልኦት ክእለት ናይ ክራር ዘይብሎም ከኣ ከም በዓል ጅጉኑ ከኣ ጃዝ ሃርሙ ብድስቲን ብመንቀርቀርን እናገበሩ። ሕጂ ካበይ ዝመጸት ባንድ እያ እዚኣ? ፍልይቲ ባንድ ኢኻ ትብል። እቲ መቐረት ዘለዎ ድምጺ፣ እቲ ዝመጽእ ዘረባታት ከኣ ነቲ ሰብ ካብቲ ስዋ እቲ ስምዒት ናይ ሃገሩ ኣስኒቑ ዝሰድድ ገዛ እዩ ነይሩ። እንታይ ትሕዝትኡ እቲ ትደርፍዎ ነበርኩም? ጽቡቕ። ሕጂ እቲ ግዜ እቲ ዝድረፉ ዝነበሩ ደርፍታት ወዮ ሕጂ ደኣ ኣብ ዕቤትና ኮይኑ እምበሪ ሓያል ደርፍታት እዩ ነይሩ። ንኣብነት ካብኡ ካብቲ ደርፍታት ሓደ ክልተ ክጠቕሰልካ። ጽቡቕ። እወ። ጎልጎል ሰምበል ዶም ኸዶ ዘይሓዊ ቁስሊ ዓሻ ዝጎድጎዶ ዘይተኸፍለ ዕዳ ንውሉድ ወለዶ ንውሉድ ወለዶ ዓድና ነዲዱ ዳሜራ ምስ ኮነይ ጎበዝ ተሓሪዱ መስዋእቲ ምስ ኮነይ ኣታ ሕጂ ድዩ ዋይ ኣነ ዋይ ኣነይ እስከ ግደፍዎም ክፈትዩልና ሕነ። እዚ ደርፊ እዚ ዝሰምዐ ሰብ እወ። ንጽባሒቱ ኮንጉኡን ነጸልኡን ገዚኡ የለን ኣይትረኽቦን ኢኻ ኣብዚ። እወ። በዚ ሰማዕካ ዘለኹ ድምጽኻ እውን ቃና ኣለካ፣ ክትደርፍ ትኽእል ኔርካ። እሞ ኸኣ ክራር ትሃርም። ከመይ ጌርካ ምስ ዕቤት ተሰብረት ሬድዮ ኖ፣ ትጅምሮ ኣሎ ኖ፣ ድምጺ? ጽቡቕ ኣሎ። ዘይምቕጻልካ ዓገብ እዩ። እዚ ድምጺ እዚ ሲ፣ ናይ ሓደ ክኢላ ድምጻዊ ኢኻ ተስምዓኒ ጸኒሕካ። እወ። ብዝኾነ፣ እንታይ እያ ትሕሉ ነይራ ጸሃይቱ ሃይለ ኣብ ደገ? ጽቡቕ። ኣብ ደገ ሕጂ ኣብቲ ግዜ እቲ እንታይ ኢና ንብሎም ኔርና? ወተሃደራት እንድሕር ዝመጹኻ ዝተፈላለየ ኣስማት ነይርዎም። እወ። ቸልቸል ንብሎም፣ ዒደር ንብሎም፣ እወ። ሳንያ ንብሎም፣ ክሰትዩ ድዮም ዝመጹ እዚኦም? ኮትሻ ንብሎም። እዚኦም ሰባት እዚኣቶም ብዝተፈላለየ መገዲ፣ ዋላ ጥዑያት እንዳመሰሉ፣ ከም ናትካ ክዳን ተኸዲኖም፣ ንዓኻ መሲሎም፣ ምሳኻ እንዳተዘናግዑ፣ ውሽጥኻ ክጸናጸኑ እዮም ዝመጹ። ንሳ ግን ሓደ ብሓደ ስለ ትፈልጦም ኣብ ደገ ኮይና ትጸናጸን። እንታይ ትብል ሽዑ? ሕጂ እንታይ ትብለካ? ኣብ ክንዲ ከምዚ መጺኦም ምኹን ቀይርዋ ገለ ትብል እታ ደርፊ። ንኣብነት ኣነ እንድሕር ደርፍ ኣለኹ፣ ኣታ ወዲ ክብሪ፣ እስከ እቲ ድቋ ስዋይ ኣይትወድኡለይ፣ ጉዕሽ ቀይርዎ በጃኻትኩም። ደርፊ ቀይሩ እዩ እዚ። ደርፊ ቀይሩ እዩ። ኮድ እዩ እዚ። ኮድ እዩ፣ ኩሉ እዩ ዝፈልጦ ኸዓ እዚ። ኣብኡ ከለኻ ሕጂ ኩልኻ እንታይ ኢኻ ትኸውን? ኣብኣ ከለኻ ኢኻ ትቕይራ እታ ዜማ። ጠጠው ኣይተብልን ኢኻ። እታ ዜማ ኢኻ ኣብኡ ከለኻ ትቕይር። ትቕይራ እታ ዜማ። ተረዳዲእካ ኣለኻ። እወ፣ እምበር እዋናዊ እዩ እቲ ደርፍታት ዝመጽእ። ንኣብነት፣ ዕርቂ ተሓሲብሉ ዝነበረ በዓል ጂሚ ካርተር ዝኣተውዎ ጉዳይ እንድሕር ኮይኑ ብበዓል ወዲ ባይረ ዝወጸ ደርፍታት ጂሚ ካርተሬ፣ ጂሚ ካርተሬ፣ ዘሪኻና እምበረ እንዳተባህለ ዝድረፍ ደርፍታት ነይሩ። ሓያል እዩ እቲ ትሕዝትኡ። ሕጂ እዛ ሰብ እዚኣ ጸሃይቱ ሃይለ ኣምኖ ፊልጶስ ገድሊ ከየርኣኻ ከይትቐትለኒ እንተ ኣምላኽ፣ እዚኣ ኩሉ ግዜ መፈክራ እያ ነይራ። እቲ ዝገርመኒ ከኣኒ ጸሎታ። እወ፣ ጸሎታ እዚኣ ነይራ። እቲ ዘጉህየካ ግን ዘተሓሳስበካ፣ ኣነ እንድዒ፣ ነዚ ሪሰርች ገይሮም በዓል ግራይ፣ በዓል ኣወል ስዒድ ነዚ ኣጽኒዖም፣ ነዛ ደርፊ እዚኣ ብበዓል ወዲ መንሽሙ ብበዓል ቃልኣብ ገይሮም ከድርፉዋ ከለዉ ዝተሰማዓኒ ሓጎስ ኣነ ወሰን የብሉን። እንታይ ደኣ እቶም ካልኦት በዓል ረዘነ ባርያ፣ በዓል ወዲ ባይረ ነይሮም፣ በዓል ቢንያም ነይሮም፣ ኩሎም ደይዘከርኩሞም፣ ወዲ ክብሪ ጥራይ ኢልኩ ምስ በልክዎ ንግራይ፣ ዕላማና ነታ ሰበይቲ እዩ። እታ ሰበይቲ እንታይ ዓይነት ሰብ ከም ዝነበረት ኣጽኒዕና ኢና ተበጊስና ኢሎምኒ። እዛ ሰበይቲ እዚኣ ሕጂ ኣምጺኦሞ ብትኽክል። እዛ ሰበይቲ እዚኣ ገድሊ ከየርኣኻ ኣይትቕተለን እናበለት ሕሰቦ። መኻን እያ፣ ውላድ የብላን። ዓርቢ መዓልቲ ናጽነት ሞት ተታሒዛ ማለት እዩ። እንታይ ትብል? ዝገርም። ኣብታ ዕለት 24። ኣብታ ዕለት 24 በቃ ንክትመውት ተኣምር እዩ። ገድሊ መጺኦም ተጸዊዖም ተባሂሉ። ሕጂ እቲ ግዜ እቲ ነበርና እቶም ከባቢ ክዕልሉኻ ከለዉ፣ ሽዓ እታ ዓርቢ መዓልቲ ዝኾነ ከይረኣየት። ገለ ነገር ከይረኣየቶም ከየስተውዓለት። ኣብታ ዕለታ ግን ኣብታ 24። ዕለታ ዕለት 24 ግን ፍሉይ ኣጋጣሚ እዩ። ፍሉይ ኣጋጣሚ እዩ። መጺኦም እቶም ገድሊ ሪኦማ ብድሕሪኡ ኣይጸንሐትን ጸሃይቱ ሃይለ። ሕጂ እዚ ኩሉ ሪኣ እያ ግን ንሳ ተጋደልቲ ሪኣቶም እያ። ኣበየናይ ልባ እሞ? ምስ ልባስ ብህይወት ኣይነበረት። እያ ዘላ እምበር። እወ፣ ብህይወት እያ ዘላ ኣይተቐብረትን እምበር የላ እንታ ልባ። ሕጂ በዚ ኣጋጣሚ ነዛ ሰበይቲ ዋላ ስእላ ደልዮም ሃለው ኢሎም ኣብ ዝተፈላለየ ስእሊ ናታ ከነናዲ ኢሎም ምስ ስእላ ኣሰንዮም ከብልዎ ደልዮም። ካብቶም ዝነበሩ ኸ ምስቲ ግጥሚ ንሕና ነዳልዎ ዘለና ጽሑፋትሲ ናይ መን ኮን ሽም ትኸደልና ኢሎም እታ ክብሪ ትብል ንዓ እዮም መዝሚዞማ በዓል ግራይ። ብኸምዚ መዝሚዝና እምበር ጠፊእና ኣይኮነን በዓል መን ከም ዝነበርኩም ሽዕኡ ትጻወቱ ነበርኩም ኢሎም ብኸምዚ ገሊጾምለይ። በዚ ኣጋጣሚ ክብሪ ይሰማዓዮም እብሎም ኣነ። ካብ ቃልኣብ ጀሚርካ፣ ግራይ ኢልካ፣ ኣወል ኢልካ፣ ብጣዕሚ እየ ዘመስግኖም ብልቢ። ብሓቂ ጽቡቕ እዮም ዘኪሮምኻ ዘለዉ። በዓል ወዲ ክብሪ፣ ናይ ክብሪ ከራሪ ትብል እያ እታ ደርፊ። በዓል ወዲ ክብሪ፣ በዓል ወዲ ክብሪ፣ በዓል ወዲ ክብሪ፣ ናይ ክብረት ከራሪ። በዓል ወዲ ክብሪ፣ በዓል ወዲ ክብሪ፣ በዓል ወዲ ክብሪ፣ ናይ ክብረት ከራሪ። እንዳሰራው የሰራው፣ ሰራውር ናይ ፍቕሪ፣ እንዳሰራው የሰራው፣ ዳቤት መስተባኽሪ፣ እንዳሰራው የሰራው፣ ሱር ሃገራውነት፣ እንዳሰራው የሰራው፣ ብኽራር ዘስገረ። እዚኣ ክሰርሕዋ ምዃኖም በዓል ድምፃዊ ቃልኣብ ተወኪሶምኻ ዶ ነይሮም? ቅድሚ ይረኸቡንን። ንዓይ ዝረኸበኒ ተኪኤ ችንጋጋ ብልዎ ምንችቤ፣ ካብቶም ቀደም ምሳና መሳቲትና ዝነበሩ፣ ከምዚ ከምዚ ኢሎም ሓቲቶምናሲ፣ ከምዚ ከምዚ ኢልናዮም፣ ንፀሃይቱ ሃይለ ከምዚ ኢሎም ደርፊ ይሰርሑላ ኣለዉ ኢሉ ተኪኤ ችንጋጋ የዕልልና ማለት እዩ። ክሪኣ ኣለኒ እምበኣር ክሰምዓ ኣለኒ ኢለ ብድሕሪኡ ምስ ተመልአት ገለመለ ኣምፂኦምለይ ሰሚዐያ ማለት እዩ። ብድሕሪኡ ከዓ ክሊፕ ክንሰርሓ ኢና ኢሎም ፀዊዖምኒ በዓል ቃልኣብ ተራኺብና ከምዝን ከምዝን ሓሲብና ኣለና ኢሎምኒ። ፅቡቕ ኣነ ከዓ ኩሉ እቲ ዝነበረ ኩነታት ኣብሪሀሎም ማለት እዩ። ፀሃይቱ ሃይለሲ ኣማውታእ ከምዝን ከምዝን ታሪኽ ዘለዎ እዩ። እቲ ገዛ እቲ ናይ ታሪኽ ቦታ እዩ። ብዛዕባ ፍቕሪ ተልካ ፍቕሪ ሃገር ተደይ ኮይኑ እዚ ብዛዕባ ናይ ጓል ፍቕሪ ኣብ ኣቓልቦ ሰብ የለን። ኣይዋናን እዩ። መን ክሰምዓካ? ኣብቲ ግዜ እቲ ብዛዕባ ጉዳይ ሃገር ጥራይ እዩ ነይሩ። ብሰራው ባንድ እያ ትፍለጥ እዛ እንዳ ስዋ። እንታይ እያ እታ ሰራው? እንታይ እያ እታ ባንድ? እንታይ ምትእስሳር ዘለዎ? ጽቡቕ። እቲ ቦታ ሰራው ኣለዎ። ሰራው ዘለዎ እንዲ። ሰራው ኣብቲ ቅድሚ ገዝኡ፣ ኣብቲ ቅድሚ እታ እንዳ ስዋ ሰራው ኣለዎ። ኣብቲ ማእኸል ሓድሽ ዓዲ። ደቂ ኣስመራ፣ ደቂ ኣስመራ ብበስመርኡ ከዓ ደቂ ሃገር ብዓብዩ። ምኽንያቱስ እታ ገዛ መራኸቢት እያ። እታ ቃል ብቓላ ትመጽእ ደላ ከዓ ካብቶም ኣብኡ ዘለዉ ሰተይቲ። ናበይ ኢኻ እንድሕር ኢልካ ሰራው ባንዲ። ባንዲ ከዓ ናይ እታ ባንዲ ጉጅለ። ከዓ ኣብኡ ደላ ጉጅለ ብታኒካ ማኒካ፣ ብመንቀርቀር፣ ብኽራር ድጽወት እዩ። ጽቡቕ። እዚ ብስቱር ብሕቡእ። ግን እቲ መልእኽቲ ይመሓላለፍ ኣሎ። ኣነ ኣብዚ ድሕሪ ናጽነት ገለ ዝረኸብክዎም ሰባት፣ ቧዕ፣ ስማዕ እስኪ፣ ኣብ ጉብጥሽ ኮንካ ናይ ኣዴኻ ምዕዶ፣ ኣብ ሳሎናት ኮንካ ናይ ኣቦኻ ምዕዶ፣ ክትነብር ኣይትድለ ተሸኲዕኻ ኣብ ኣጉዶ፣ ኣታ ተካል በጽሒ፣ ኣታ ተካል ኣፍሮ ኢልካ ምስ ደረፍካ እኳ ኢና ከይድና ኢሎምኒ። ናጽነት ኮይኑ ምስ መጹ ዝረኸቡኒ እዮም። ሽዑ ሰሚዖሞ እዚ ደርፊ እዚ ሲ ነጸልኦምን ኮንጎኦምን ገዚኦም ዝኸዱ ሰባት እዮም እዚኣቶም። ጎስጓሲት፣ እወ፣ ጎስጓሲት እዚ ድሕሪ ናጽነት ኣሕዋትና እዮም፣ መተዓቢትና እዮም ተራኺብና። ኣብ ሰራው ባንዲ ከምዚ ኢልካ ክትደርፍ፣ እታ ደርፊ ሲ ዋላ ኣብ ሜዳ ከለና ሲ ንሕይኻ ነይርና። ናትካ ድያ ሕጂ እታ ደርፊ ባዕልኻ ትምህዞ? ሃገራዊ ደርፊ ብሰባት ዝመጽእ ካብ ድምፂ ሓፋሽ ትሰምዖ እዩ። ገለ ገለ ከዓ መፁ ከዓ ነቲ ዘሎ ኸኣ ኣቃሚሞም ዘምፁ ኣለዉ። ንኣብነት እዛ ጂሚ ካርተሬ፣ ጂሚ ካርተሬ ዘሪኻና እምበሬ በዓል ወድ ባይረ ዘምፅዎ እዩ። ጂሚ ካርተር ኣብቲ ግዜ እቲ ኸዲዕና እንዲ ዝበሃል ነይሩ። እወ። ሕጂ ሰዓት 6፣ ሰዓት 12 ዘይኣኸለና ከብሪፈኮ ሰዓት ማለት እዩ። እወ። ሰዓት 6 ኢሎም ምስ ኣወጁልና ከም ደርሆ ክት እንዳበልካ ገለ ከምኡታት ትሕዝቶ ዘለዋ እታ ደርፊ ኦኬ። ብጣዕሚ ይስሕበካ። ንፈጥ ንፈጥ እዩ ዝመፀካ እቲ ደርፊ ናታቶም ክሰምዖ ከለኻ። ቀሊል ኣበርክቶ ኣይኮነን እዚ። እወ። እንታይ ዘጋጥም ጸገማት ነይሩ ኣብቲ እዋን እቲ ከም ትብሎ ዘለኻ እዛ እወ። ሰራው ባንድ እንተ ደኣ ሃገራውያን፣ እወ። ንቓልሲ ዝጉስጉስ ሃገራዊት እንተ ደኣ ነይራ ኮይና እታ እንዳ ስዋ እወ። እንታይ ዘጋጥም ጸገማት ነይሩ ብጸላኢ? ብራው፣ ጽቡቕ ኣለኻ። ሕጂ ኣብዚ ከምዚ ኣነ ብዛዕባ ካልኦት እኳ ክዛረብ ዘይኮንኩ ብዛዕባ ውልቀይ እንድየ ክዛረብ። ጥመት ዶ ነይሩ? እወ። ሕጂ ኣነ ኣብዚ ባሻውል ኣብኡ ጥራይ ዘይኮንካ ትደርፎ እወ። መብዛሕትኡ እቲ እንዳ ስዋታት ዝበሃል ከባቢ ባሻውል ዘሎ ስቱር ክሳይ ተካይደሉ እዩ ነይሩ። ዋላ ክትሰምዕ ከለኻ ደቂ ከባቢኻ እንድሕር ኮይኖም የማን ጸጋም ጠሚትካ ክራር ሒዝካ ክትጻወት ከለኻ እንዳሓለኻ ኢኻ ነብስኻ ትጻወት። ሕጂ ኣነ ኣጋጣሚ ብመደብ እዮም መጺኦም፣ ግን እቲ ሰብ መጺኡ ብመደብ እዩ መጺኡ፣ ተላኢኹ እዩ። ፖለቲካዊ ደርፊ ከም ንደርፍ ይፍለጥ ኣሎ፣ በቲ መንግስቲ ተፈሊጡ እዩ። እንዳ ስዋታት ኩሉ መሕብኢ ኮይኑ መሽጎራጉር ከም ዘሎ ኩሉ ፈሊጡ ኣሎ። እንዳ ግደይ ጓል ካሕሳይ ድብልዋ ኣባሻውል ብምሉኣ እዛ ከባቢ ዓንሰባ ኣብኡ እያ ትኣቱ። ሕጂ እቲ ገዛ ዕጹው እዩ፣ ግፍቱን እዩ። ኣብኡ ኢና ንጻወት። ኣጋጣሚ ኣነ እቲ እዋንቲ እንዳ መሬንጌ ዝሰርሕ ነይረ፣ ምስ ኩምብላሴነ ኣብኣ መጽእ። ምጽእ ኢለ፣ "ኣታ ወዲ ኣርባዕተ ኣስማዓና እባ ክራር" ገለ ይብሉ። ሕራይ ኢለ፣ ነዛ ክራር ሕዝ ከብላን ክንዲዛ ጎበይ ዝኸውን ሽጉጥ ኣውጺኡ፣ "ኢድካ ንላዕሊ ጥራይ" ይብለኒ። ኢድካ ንላዕሊ ምስ በለ፣ እቲ ሰብ ብምሉኡ ኣብቲ እንዳ ስዋ ነበረ፣ ብምሉኡ ሃድም። ኣነ ካብታ እንዳ ግደይ ጓል ካሕሳይ ተታሒዘ፣ እዚ ኩሉ ህዝቢ እንዳረኣየኒ፣ እንዳኾብኮበ ወስደኒ ማለት እዩ። ወሲዱ ከባቢ ካልኣይ መደበር ፖሊስ ክንበጽሕ ከለና፣ ኮንጎ እየ ገይረ ነይረ ሽዑ። ነዘን ኮንጎይ ኣምሊቑ ይሃድም። ያዘው፣ ያዘው እንዳሉ እዚ ኩሉ፣ ሕጂ እቶም ሃሱሳት ኣይትፈልጦምን ኢኻ፣ ገሊኦም ቤላ ሮባ ድዮም፣ ገሊኦም ካብኣ ድጎየዩኒ፣ እዚ ኩሉ እንዳኾመደረ ምስ ኣተኹ ኣብቲ ቤርዱራታት፣ ኣብኡ ሕልኽልኽልኽልኽ ኢለ ኣሽኪዐዮም ጠፍእ። ወዲ ክንደይ ዓመት ኣቢልካ ነርካ? ዋዕ፣ ጨብጨብ ዝብል ጎበዝ እምበር ሽዑ ደኣ ወዲ ዕስራታት። ዕስራታት፣ 28፣ 29 ኣለኹም። እወ። ኣብኡ ሃዲመ ንከባቢ ገዛ ኪዳነ ምህረት ቤተክርስትያን ኸይድ ጥራይ እግረይ እየ። ኣምሊጥካ? እወ፣ ኣምሊጠ። እወ። ኪዳነ ምህረት ክበጽሕ ከለኹ ኣብታ ኩርናዕ ክልተ ፖሊስ ጸንሑ። ሰዓት ክንደይ ኣቢሉ እዩ እዚ? ቀትሪ እዩ፣ ከባቢ ሰዓት 2 ተፈዲስና ምስ መጻና 3 ኣቢሉ ይኸውን። እወ። ካብ እንዳ መሬንጊ ተፈዲሰስ ምስ መጻኹ እወ። ኣብኡ ኣትየ ምስ ዓርከይ ማለት እዩ። ካብ ኪዳነ ምህረት ምስ በጻሕኩ ኣባላት ፖሊስ እዮም፣ "ምንድን ነው፣ ምንድን ነው?" ብሉኒ። ባሎታት እዮም ድሕልዉ ነይሮም ኣብቲ ግዜ እቲ እወ። ፈንጂ ገለ ከይግበሮም። እወ። "ሌባ፣ ሌባ" ብሎም ኣለኹ፣ ንኔው ገጾም ክጥምቱ፣ ኣይ፣ እቲኦም ድሒሮም እምበረ፣ ሌባ ኢልካዮም ንስኻ? ሌባ፣ ሌባ፣ ሌባ ምስ በልክዎም፣ ንሳቶም ከኣ ንኔው ገጾም ጥምቱ፣ እወ። ሃዲመ የምልጥ። ምስ ኣምለጥኩ፣ ኣይተንቀሳቐስኩን፣ ንሹቕ ገጸይ። ሰብ ሓትት፣ እንታይ ደኣ በሃል፣ ከምዚ ኢለ እንደ ሃዲመ፣ ከምዚ። ንሹቕ ገጽካ፣ ኣባሻውል ገጽካ ከይትወርድ ብሉኒ። ኦ፣ እዛ ጉዳይ ትተርር ኣላ ማለት እዩ። ተጸናሕኩ፣ ተጸናሕኩ፣ ድሕሪ ሳልስቲ ዳርጋ 30 ዝኾና፣ 40 ዝኾና እንዳ ስዋታት ህዝቢ ተኣሲሩ። እሂ ደኣ ተበልካ፣ ነዚ ኩሉ ንኣትዎ ነበርና፣ እንዳ በዓል ፈትየን፣ እንዳ በዓል ኣምለሰት ዝበሃል እዚ ከባቢ ኣባሻውል፣ እወ። ቪያ ዲግዲግ ወይ ከዓ ሪጋ መጃን እንዳተባህለ እዩ ዝፅዋዕ ነይሩ፣ እዚ ናይ ኣባሻውል ዘሎ። ኣብኡ ዘለዋ እንዳ በዓል ኣምለሰት፣ እንዳ በዓል ፈትየን፣ ዋላ እተን ሰብ ስዋ፣ ዋላ እቲ ሰታያይ፣ ዋላ እቲ ብኡ ክፃወት ፀንሐ፣ ብምሉኡ ኤነትረታት ፀፅዒኖም፣ ዋላ ስንኩል ነይሩ መሰረት ዝብልዎ ክራር ዝፃወት፣ እወ። ንዕኡ ከይተረፈ ኣብኡ ፅዒኖም ወሲዶም፣ እቲ ስንኩል ብኾፈ ኮፍ እዩ ዝኸይድ። ነዚኦም ተሸኪሞም ወሲዶም፣ እሂ ደኣ ተብልካ ዕዳጋ ሓሙስ ኣይገደፉ፣ ገለ ገደፉ ይቕፅል እዩ ዘሎ። ኣብኡ ገፅካ ከይትቕልቀል ብሉኒ። ኦ፣ እዛ ነገር ሕጂ ብሚስጥር እየ ሒዘያ። እዚ ሰብ እዚ ኣበይ ንረኽቦ እንድያ መፂኣ ዘላ? እወ። ክወፅእ ኣለኒ። ቻው። እዚኣ ንሜዳይ ክወፅእ ኣለኒ። ኢለ በዚኣ ዳርጋ ወዳዲአያ፣ ቀዳም ንክወፅእ ወዲአያ። ብሎኮታት ኩሉ ዕፁው እዩ። ኣነ ግን ኣርባዓ ኣስመራ ስለ ዝኾነ ዓደይ፣ በዛ ሓደጋ ገባር ዝበሃል ናይ ቤተ ገርግሽ ኣሎ ብማይ ድምነት፣ ብኣ ክወፅእ መዲበያ ንቀዳም። ቀዳም ንግሆ ወልደ ማርያም ወዲ ሸቱ ዝብልዎ ክራር ድወቅዕ፣ ቀደም ናይዞም ቀይሕ ዕምባባ እዩ ነይሩ ኣብ ከባቢ በዚ ድርፎታት። እወ። ንሱ ብኦም ተዓጂቡ ገዛይ ደበኽ ኢሎም መፁ። ሕጂ እቲ ኣጋጣሚ እንታይ እዩ? ብንየው እንተዝኸውን ኩሉ ግዜ ካንሸሎይ ይዓፅዎ እየ ነይረ። መህደሚ ነይሩኒ ክዘልል ምኸኣልኩ። እወ። እዚ ግን ካንሸሎ ክኸፍታን ኣብቲ ኣፍ ደገ ጠጠው ክብሉን ከም ሓንቲ። ሓንቲ። እጋሩ ተሃሪሙ እዩ፣ ይሕንክስ እዩ ዘሎ። ንየለ እሱ ኢልዎም። ኣብኣ ከለዉ መፂኦም ብየማነ ፀጋም ኢደ ይሕዙኒ ማለት እዩ። እወ። ታሴራ ከሃባ ኢሎምኒ፣ ታሴራ ሂበዮም፣ ሒዞምኒ ከዱ። ብኣጋር እዮም መፂኦም። ሒዞምኒ ከዱ፣ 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 ከዱ። ዳሕራይ እንዲዩ ክመፅእ እቲ ሕቶ። እወ። ኣብዛ ከባቢ ናይ እንዳ ኢንኮደ ክበፅሕ ከለኹ፣ እንዳ ቆርበት ኣለዋ፣ እንዳ ቆርበት መንጎ ክልቲአን ንዕዳጋ ዓርቢ ዝወስድ መገዲ። እወ። ኣብኣ ክበፅሕ ፈንጺገዮም ነቲ ሓደ ይሃድም። ጥራይ እግሪ፣ ካልኣይ ግዜ? እወ፣ ጥራይ እግረይ ከኣ ሽዑ ካልኣይ ግዜ ድሃድም ዘለኹ። ካብ ክልቲኦም ፈንጺገዮም ምስ ሃደምኩ፣ ወልደማርያም ክሃድም ኣይክእልን እዩ፣ እጋሩ ሓንከስከስ ኢሉ እዩ፣ ተቐጥቂጡ እዩ ዘሎ። ሕጂ ጎዮምኒ፣ ጎየ፣ ናበይ ይኸይድ? ንእንዳ ምስር ዝብልዎ ንዕዳጋ ዓርቢ ንሓድሽ ዓዲ ወስድ። እጎዩኒ፣ ከርክቡኒ ይከኣሉን። ኣብ ጥቓ እንዳ ምስር ክበጽሕ ከለኹ፣ ጠበቃ ጓድ፣ እዛ ጓንዴ ነይራቶ፣ ብኣ ገይሩ፣ ያዘው፣ ያዘው፣ ያዘው ክብሉ ምስ ረኣዩ፣ እዛ ጓንዴ ዕሚሩ፣ ተንበርኪኹ፣ ደው በል እዩ። በቃ። ኣብኣ ከለኹ ተታሒዘ፣ ተቐቢሎም ወንጀል መርመራ ኣእትዉኒ። ወንጀል መርመራ ምስ ኣተኹ፣ ልዕሊ 400 ህዝቢ ተኣሲሩ ነይሩ ኣብቲ ወንጀል መርመራ። እወ። ካብ ኩሉ እንዳ ስዋታት ድገደፍዎ እኮ የብሎም። እትው ምስ በልኩ፣ ፍቕረ ዝበሃል እዩ መርማሪ፣ ኣብኣ ነይሩ፣ ሓደ ትርጁማን ከኣ ኤርትራዊ ፖሊስ ኣብኣ ነይሩ። ተገኘ፣ ተገኘ፣ ተገኘ ይብሉ ኩላቶም። ቧእ፣ ኣብኣ ምስ መጻኹ ሽዑ፣ ኩሉ ህዝቢ የውጽዎ ብዋሕስ ገይሮም። ኩሎም ኣውጺኦም፣ ተስፋይን ወልደማርያምን እዚኦም ወቓዕቲ ክራር እዮም፣ እዚኦም ከኣ ኣባሻውል ዝወቕዑ እዮም። እወ። እሶም ኣብኡ ትሪፎሞም። ኣነ ሽዑ ቀጥታ ኣእትዮምኒ፣ እዋ፣ ኣባል ሻዕብያ ኢኻ። መን ኢሉ ኢኻ ትዝለኣኸካ ኣባል ሻዕብያ መን እዩ? ቧዕ። ሻዕብያ ዶ ይፈልጦም? ብሎኮ እኳ ወፂኤ ዘይፈልጥ። እወ። ኣይፈልጦምን፣ መልክዖም እንታይ ይመስሉ? ፍጹም ግደፎ ደኣ። ንዓኻ ዝፈልጡኻ ወንበዴታት ኣብዚ ኣለዉ። ኢሎም ሰለስተ መዓልቲ ቶርቺ ገልቢጦም ይቕጥቅጡኒ ማለት እዩ። መሲኦም። እወ። ተቐጥቂጠ፣ ከብዲ እግረይ ምስ ተቐጥቀጥኩ፣ ድሕሪ ሰለስተ መዓልቲ ኣብ ሸላ እትውኒ፣ እምነት ምስ ሰኣኑ ሽዑ ንወልደማርያም የምጹለይ። እዚ ይፈልጠካ ወንበዴ የለ ዝፈልጠካ ኢሎም። እዛ ወልደማርያም ወዲ ሸቱ እንድዩ፣ እንታይ ወንበዴ ደኣ? እዚ ደኣ ከምዚ ኢሉ ክራር ድሃርም ዝጻወት እንድዩ ገለ ብሎም። ተዛረብ ኢሎሞ። ኩሉ ናይ በረኻ ቀጻሊ ደርፍታት ዝመጽእ ካብኡ ዝሰማዕናዮ ኢና ንደርፍ ኔርና ብሉ። እቧ። ይብሉኻ ኣለዉ ብለኒ። ኣነ ዋላ ሓንቲ ዝፈልጦ ነገር የብለይን። በዚኣ ምስ ኣበልኩ ሰለስተ መዓልቲ ምስ ሃረሙኒ፣ ሽዑ ወረቐት ጽሒፎም ንማእከላዊ ምርመራ ማርያም ግቢ ማለት እዩ። ንማርያም ግቢ ይሰዱና። ኣብታ ግዜ እቲኣ ዘይርስዖ ሕጂ ሽዑ ዓጻዊ ከፋቲ ዝነበረ ወንጀል መርመራ እወ። ነጸረኣብ ብልዎ ፖሊስ እዩ። ሽዑስ ኣጋጣሚ ጎነይ ሃሪምኒ እቶ ኢሉ። ሕጂ ኣነ ኸኣ ድሕሪ ናጽነት ኤርትራዊ እዩ። ድሕሪ ናጽነት ረኺበዮ። ንስኻ ከምዚ ጌርካ ሃሪምካንሲ ገለ ኢለ። ኩልና እኮ ኤርትራውያን ኢና። ደይ ኣነ ደኣ እሞ ኣበይ ኢለ ክዝክሮ ኢሉኒ። ክዝክሮ ኣይከኣለን። ዋላ ኣብኡ ከይደ እውን ተዛሪበ ከምዚ ጌርኒ ኢለ እዮም። እቲ ዝዓበየ ንሱ ሓፋሽ ውድባት ስለ ዝጸንሐ ተጋዳላይ ንሱ ንባዕሉ? ንባዕሉ። ንባዕሉ እቲ ፖሊስ ሓፋሽ ውድባት እዩ ነይሩ። ተላእኾ እዩ ዝሰርሕ ነይሩ። ግን ክመስል ኢሉ እዩ። እወ፣ ክመስል እዩ፣ ግድን እዩ። ጽቡቕ ዝኽሪ እዩ። መወዳእቱ እንታይ ኮነ ደሓር? መወዳእትኡ ወንጀል ማርያም ግቢ ከድና። ማርያም ግቢ ምስ ከድና ኣሻግረ ይቕበለና ማለት እዩ። ትቕብል ኣቢሉ፣ ወልደማርያም ኣሚኑ፣ ክሱ ኣሚኑ፣ "እንተ ኾንካ እስኻ ድኣ ኣመንካ?" ብለኒ። ደይፈልጦ ከመይ ኢለ ክኣምን? ምኽንያቱ እቲ ግዜ እቲ ዝኣመነ ብሴፍ፣ ዝኸሓደ ብሴፍ እያ። እወ። ደይፈልጦ ጉዳይ ኣልዕል ኣቢለ ኣይፈልጦም ክብል፣ ወንበዴ ሲ ደይፈልጦም መልክዖም ሲ ወንበዴ ከምዚ ኢለ ኣነ ክዛረብ? እቶ ከነርእየካ ኢና ደሓን። ኣነ እንታይ ደኣ እቲ መርማሪ ሲ ኣሚኑለይ ኢሉ ኣልዕል ኣቢሉ፣ እንታይ ኢለ ደኣ ኣምነሉ? ደይፈልጦ። እቶ በል ኢሎም ኣእትዮምና። ብድሕሪኡ እጽውዑኒ፣ ጸዊዖምኒ። ክልተ ግዜ ብቓል ጥራይ ምሽ ኣለካ፣ እወ። ብምፍርራሕ። እወ። ተዛረብ እኖ። ደይ በዓል ኩሱ እዮም ልኡኹ እንተልካ፣ ሕጂ በዚ ጌርና ገዛኻ ክንሰደካ ኢና ብለኒ። እወ። እሞ ደይ ይፈልጦም፣ ካበይ ከምጽኦም እየ እሞ? ወንበዴ ዝበሃል ኣነ ኣይፈልጦን እየ። ኣሚንካ ክሒድካ ኩሉ ሓደ እዩ። ኣይፈልጦን እየ ብሎ። ንዓበል ኢሉ ጸዊዑ፣ ሓደ ካልኣዩ ፍቕረ ዝበሃል፣ ምስዚ ፍቕረ ኮይኖም የእትዉኒ፣ ቶርች ገልቢጦም ሓመድ ገብሩኒ። ማይ ነይሩ ውፍቲ ፊስቶ፣ ኣብቲ ማይ ይኣልኩኒ ክልተ ግዜ። እወ። ኣብኡ ምስ ኣለኹን እዛ ከብደይ ኩላ መዓት ርስሓትን ገለን እያ መሊኣ። ካብኡ ሽዑ ተምላስን ገለ መለን ይኸውን ኣውፂኦም ይሰዱኒ። ኣይትኣምንን ኢኻ፣ ነብስኻ ተባላሹ። ዋላ ኣባላሾ። ኣነ ዝፈልጦ ነገር የብለይን ኢለዮም። ካብኣ ሽዑ ድሕሪ ሽዱሽተ ወርሒ ኣቢሉ ይኸውን ንሰምበል ሰዱኒ። ሰምበል ሰዲዶምኒ። እንታይ ደኣ እያ ተበልኩ፣ ደሓን እንቋዕ ኣመንካ እምበር ጉዳይካ ተወዲኣ ይብሉኒ ገሊኦም። ከምኣ እንዳበልኩ፣ ወ፣ ደሓር ድሕሪ ሽዱሽተ ወርሒ ይጽውዑኒ። ጸዊዖም ወልደማርያምን ንሱን ኣብኡ ተሪፎም። እቶም ደኣመኑ። እወ። ኣነ መጺኤ፣ ዋሕስ ኣምጽእ ብሉኒ። ሕራይ ኢለ፣ ኣኮይ ጠዓመ ገረክስቶስ ዝበሃል ቤት መግቢ ጠዓመ፣ እዚ ጥቓ ቤንቱ፣ እንዳ ቤንቱእኖ፣ ንዕኡ ጸዊዐዮ። እንታይ እዩ እቲ ጉዳዩ ክዋሕሶ ኢልዎ። ገበን ኣይረኸብናሉን። ሃሪሞሙኒ ኢሉ ንበረኻ ናብ ወንበዴታት እንድሕር ከይዱ ግን እዘን 20,000 ኮፍ ከተብለን ኢኻ ኣብዚኣ ኢልዎ። 20,000 እቲ ግዜ እቲ ጋር ነብሲ እዩ። እወ። ሕጂ የቁም እስረኛ እዩ ዝገብረኒ ዘሎ ማለት እዩ። እወ። ከይከይድ ምእንቲ። እወ። ሕጂ ወዲ ሓፍቲ ትሰምዓ ኣለኻ እዛ ዘረባ ብለኒ። ኣጆኻ ኣብ ቅድሚኡ እኳ ይኸውን ብለኒ ኣሎ። እወ። ኣጆኻ ኣይከይድን እየ። በረኻ ኣይከይድ፣ ገለ ኣይከይድ። ካብኣ ሽዑ ብ20,000 ተዋሒሶሙኒ ወጺኤ እብለካ። መዓስ ኢኻ ወጺእካ ሕጂ? ሕጂ ናጽነት ክንደይ ተሪፍዋ ምስለካ? ዳርጋ ሸውዓተ ሸሞንተ ወርሒ ተሪፍዋ ነይሩ ናጽነት። ነዊሕ ኢኻ ተኣሲርካ። ቁሩብ ክመልሰካ ናብ ሰራው ባንድ። ወዲ ክንደይ ዓመት ከለኻ ኢኻ ጀሚርካ ኣብኡ ክትመላለስ? ዋዕ፣ ጨብጨብ ኢና ንብል ነርና ማለት ንኣሽቱ ኢና። ዕስራታት እዩ፣ ካብኡ ዕስራታት፣ ደቂ 24፣ 25 ዓመት ንኸውን ኢና። ክንደይ ዓመት ተመላሊስካያ ቅድሚ ምእሳርካ? እቲ ሰራው ባንድ ሱዳእ ዳርጋ ብስራሕ ውዒልካ ቀጥታ ናብኡ ኢኻ ትመጽእ ኢኻ ግድን። ምኽንያቱ ሲ ሓንጎልካ ትዕረየሉ ኣብቲ ቦታ ከይድካ ኢኻ። ምኽንያቱ ብስምዒት ተዋጢሩ ኣሎ ሓንጎልካ። ኣብ ዝተፈላለየ እዋናት ክትንቀሳቐስ ደይትኽእለሉ እዋን እዩ። ክራር መኣስ ኢኻ ለሚድካያ? ቅድሚኡ? ቅድሚኡ ክኢለያ። ኣብ ገዛ ኣብቲ ከባቢና ከምዚ ናይ ደቃ ደቂ ምሽ ኣለካ፣ ተሃርማ ካብቲ ሓደ ትቕበል፣ ካብቲ ሓደ ብከምዚኣ ተለሚዳ። እስከ ኣብ መወዳእታ ቅድሚ ምስንባትና እንታይ ክትብል ምደለኻ? እወ፣ ሕጂ ኣጋጣሚ፣ በዚ ኣጋጣሚ ነታ ነፍስሄር ጸሃይቱ ሓርበኛ እያ። ኣነ ከም ሓርበኛ እየ ዝፈልጣ። ምኽንያቱ እዛ ኣደ እዚኣ ከምዚ ኢሎም ምድራፎም እቶም ደረፍቲ ይኹኑ እቶም ደረስቲ ምዝካሮም ንጸሃይቱ ሃይለ ብጣዕሚ እየ ዝሕጎስ። ብተወሳኺ እቶም ካልኦት ዝተረፉ በዓል ረዘነ ባርያ ብጅግንነት ዝተሰውኡ ኣሕዋት ኣለዉና። እዚኣቶም እውን ክዝከሩ፣ ንኣብነት ኣብዚ ቀረባ እዋን ደርፊ ሰሚዐ ኣለኹ። ብቡረይ ዝተደርፈት ናይ ዝተፈላለየ ገዛውትታት ትጠቅስ ደርፊ። ሕጂ እንታይ ክብል እደሊ፣ ኣብዚ ሪሰርች ምግባር፣ መጽናዕቲ። ምኽንያቱ ሓንቲ ጉዳይ ኣበይ ናበይ ከይዳ እዛ ጉዳይ እዚኣ እንታይ ከ? ሕጂ ንኣብነት ብጣዕሚ ዘሐጉሰካ እቲ ብሩረይ ዝደረፎ ንኹሎም ጠቒስዎም። ግን ቁሩብ ሕጂ እንታይ ንብል ንሕና፣ ዓይኒ ኣስመራስ በዓል መን ነይሮም ኣብቲ እዋን እቲ? ንኣብነት ዓይኒ ኣስመራ ዝነበሩ ምስዞም ሕጂ ጠቒስዎም ዘሎ ክጎድለካ ሰብ የብልካን። እቶም ዓይኒ ኸ በዓል መን ነይሮም? በዓል ወዲ ርእሶም ነይሮም፣ ሓያላት ናይ ኣስመራ ዝበሃሉ፣ ወተሃደር ኣይዓጅቦም፣ ድህንነት ኣይዓጅቦም፣ ብቕልጽሞም ዝነብሩ ኤርትራውያን እዮም። በዓል ወዲ ርእሶም፣ በዓል መሓሪ ጓንዴ ኣሎ። መሓሪ ጓንዴ ብዚ ዕዳጋ ሕራጅ ኣሎ፣ ሓጻውን ገለመለ ሸይጥ። በዓል ወዲ ርእሶም፣ በዓል መሓሪ ጓንዴ፣ በዓል ወዲ ሬፎ፣ በዓል ሕደጎ ያይዶ፣ በዓል ልቻኖ፣ እዚኦም ወተሃደር ኣይዓጅቦም፣ በዓል ኣስጎዶም ኣለዉ፣ ከይርስዕ ማለት እዩ። እዚኦም ቶም ዓይኒ ናይ ኣስመራ ዝነበሩ ፍሉጣት ውሩያት ኣብ ኣስመራ ብሓይሎም ወተሃደር ኣይግድሾም፣ ገለ ኣይግድሾም። ምስዞም ብሩረይ ዝጸውዖም ናይዚ ከባቢታት ብጣዕሚ ዘሐጉስ እንድዩ ገይሩ። እዚኦም ቁሩብሲ እእቱ ኣቢልዎም እንተዝኸውን ነይሩ መቐረት ምሃለዎ። በዓል ወዲ ርእሶም ዘይፈልጥ የለን። ኣብዚ ኸድካ ኸድካ ከረን ኪድ፣ ኣታ እቶም ሓያላት ናይ ኣስመራ በዓል ወዲ ርእሶም ከለዉ ዶ ብሉኻ። ተሰነ ኺድ፣ የልዕሉልካ፣ ውሩያት እዮም። ሕጂ እዚኣቶምሲ ኣብ መንጎ እትው እንድሕር ኣቢልካዮም መቐረት ይህብ። ሕራይ ወዲ ክብሪ፣ ኣብቲ እዋን እቲ ኣብቲ ሰራው ባንድ ኣብ ዝነበርኩምሉ ከመይ ነይሩ እቲ በብሓደ ንሜዳ ምውፃእ? ወ ብዙሓት እዮም ነይሮም። በዓል መን እሞ ክትብሎም እምበር ብድሕሪኡ እውን ዝሰዓቡ ድሕሪ እዚ ናይ ባፅዕ ምሕራር በዓል ኣዋዘ ሕጂ ሰንኪሉ ዘሎ ከምኡ ዝኣመሰሉ ብዙሓት ነይሮም። ምሳና ኣብ ሰራው ባንድ ዝነበሩ ተጋደልቲ ኮይኖም ኣትዮም። ንኣብነት ኣብቲ ዝገለፅኩልካ ሕጂ እቲ ማእሰርቲ መሰጋጠመ ዳርጋ መብዛሕቱ ክወፅእ፣ እወ፣ ምኽንያቱ ሲ ፅባሕ ንግሆ ንዓይ ኣይተርፈኒ ኢኻ ትብል። ሕጂ ግዜ ናፅነት ክትሪኦም ከለኻ መብዛሕቶም ኩላ ዓጢቓ ብጣዕሚ ትሕጎስ፣ ኣታ እዚ ስራሕ ንስራሕ ነበርና ዝበሃል ከምዚ ቀሊል ኣይነበረን ኢኻ ትብል። ፅቡቕ። ሕራይ እስከ ብዛዕባ ፀሃይቱ፣ ምናልባት ክራር ትሃርም ነይራ ድያ ፀሃይቱ? ኣይትሃርምን እያ። ከምዛ ዝብለካ በዓልቲ ስዋ እያ። በዓልቲ ስዋ እያ፣ ፍትውቲ እያ፣ ኩሉ ግዜ ሕጉስቲ እያ። ስምዒት ኣብ ሃገራ ዝነበራ ከዓ እቲ ዝለዓለ እዩ። እምነት ምስ ደቂ ሰባት ምትሕውዋስ ከዓ ነይርዋ። ከመይ ተልካኒ ሕጂ ንኣብነት ሲ ኣየነይቲ በዓልቲ ስዋ እያ፣ ስዋኣ ገዲፋ ባዕልኻ ከፊትካ ስተ ትብል? ጾሚቓ ደኣ ኮፍ ተብሎ እምበር። ባዕልኻትኩም ኢኹም ትቐድሕዋ? ባዕልና ኢና ንቐድሕ። እቲ ሓደ ነቲ ቀድሓሉ፣ እቲ ሓደ ነቲ ቀድሓሉ። እሳ ሓላዊት ኣብ ደገ። ኣብ ደገ እያ ትሕሉ። ነብስኻ ሓኺኽካ ኢኻ ትባ። ነብስኻ ሓኺኽካ ክንድዚ ሰትየ። ሕጂ ንኣብነት በረኸት ዓርከይ እዩ ንመጽእ ምሽ፣ ኣታ ኣርባዕተ ኣስመራ ስገም ተማልኡለይ። እዚ ስዋይ ክትውድእዎ ገለ ገለ ትብለና። ሕጂ ንሕና እተን ዘለዋና እዚአን ኣለዋና። ደይብልካ ትኾንካ ከዓ ሎሚ ፀሃይተይ ከምዚኣ ኮይነ የብለይ እንተልካያ ደሓር ፅባሕ ተምፅኦ። እቲ ዝዓበየ ስርሓ ግን ጨራሪት ኢና ንብሎ ነርና። ጨራሪት እያ ትሕሉ ኣብ ደገ ኮይና። ጨራሪት እንታይ? ጨራሪት ማለት ሕጂ ዝተፈላለዩ ሃሱሳት ኣለዉ። ተላኢኾም ናብኡ ዝመፁ። ባህ ኣይበላን ሰብ እዚ፣ ኣንታ ስዋ ካብ ድቋ ጉዕሽ እንዶ ቀይርዎ ትብለካ። ሕጂ ንስኻ ትቕይሮ፣ ነቲ ሰብ ከ እንታይ ጌርካ ተህድሞ? እቲ ሓደ ትስእ ስውኡ ፍስሰሉ፣ እቲ ሓደ ብገለ ለኽፎ፣ ከይፈተወ ወፂኡ ይኸይድ ካብታ ቦታ። መዓልታዊ ዲኹም ትኸዱ ነይርኩም ናብኡ? ቀጻሊ እንዲ ስዋ። ወ። መዓልታዊ? መዓልታዊ ኣሎ ስዋ ኣብቲ ገዛ። እቲ ስንክት፣ ለይቲ ስንክት ሓዲራ ጸማሚቓ ነቲ ተቕርቦ፣ ነቲ ተብሎ እዩ። ኩሉ ግዜ እንዳ ሰራው መራኸቢት እያ ነይራ። ክንደይ ነይራ ንሓንቲ መለሊኽ ስዋ? ሽዑ ደኣ 25 ሳንቲም ነይሩ። እወ፣ 25 ሳንቲም፣ ኣብ ገሊኡ ኸኣ 20 ሳንቲም እውን ነይሩ። ሕጂ ካብኡ ኪድ ኢልካ ጽራይ እንድሕር ደሊኻ እንዳ በዓል ጫሕማ ድበሃል ነይሩ፣ እንዳ በዓል ደቡባ ድበሃል ነይሩ፣ እታ ትኸይድ ብ20 ትሰቲ። ኣብ ባሻውል እንድሕር ኬድካ እውን 15 እውን ነይሩ እዩ። ኣብዚ ዓንተወይ ድበልናዮ ብያዲግዲግ ወይ ከዓ ሪጋ መጃን ተባሂሉ ሓመድ እዩ ነይሩ ሽዕኡ። እንዳ በዓል ጓል ሰረቐ፣ እንዳ በዓል ኣደውባ፣ እንዳ በዓል ግደ ሽዋነ ዲስኮ ዝስዕስዓሉ ዝነበረ፣ እንዳ ኦሮብናለ፣ እንዳ ማርሞ ዝበሃል ነይሩ። ኣብዚ ብሕሱር ትሰቲ። ኣብኡ ጸጋጊብካ መጺኻ ኸዓ ኣብቲ ትመላልኣሉ ማለት እዩ። ግድን። ኩሉ ሕሱር እዩ ነይሩ። እወ። ኣብቲ እዋን እቲ ምናልባት ስዋ ስዋ ምዃኑ ይተርፎን እዩ፣ ምወቕ ምባል ኣሎ። እወ። ገለ ምስጢር ዝመልቆም ወይ ዝመጸ ይምጻእ ዝብሉ ነይሮም ዶ? ግድን። እዚ በዓል ዛፉ፣ እዛ ባሻውል ዓርካ ነይሩ፣ ሓደ ዶሞኒኮ ብልዎ። እወ። እቲ ኣብ ሰምበል ተኣሲርና ከለና፣ "እንታይ ኾንካ ተኣሲርካ?" ኢልካ፣ "እዚ 100 ጽባሕ ንጎ ኣነ ክኸውን እየ። እዛ ኣብ 10 ዘላ ጽባሕ ንጎ ሰበይተይ ክትከውን እያ። እዛ ኣብ ከምዚ ዘላ ነቲ ገንዘብሲ ጽባሕ ንጎ ሕጂ ብኻልእ ኣዛርባ ናጽነት ክመጽእ እዩ እሞ ኣነ ናተይ ክኸውን እዩ ክመጽእ እዩ ዝብሎም ዘሎ ዘረባ። እወ። ብኸምዚ እዩ ዝተኣስሩ ነይሮም። ኣብ ባጽዕ ከምኡታት ኣፍላፊ እዮም ግን ንብልዎ ኣብቲ ግዜ እቲ ትኽሲ ብመሰረቱ ኣፍላፊ ጸጊቡ ዝበሎ። ጸጊቡ ኣፍላፊ እዮም ዝብልዋ ነይሮም። ኣፍላፊ። ኣፍላፊ። ሓደ ሕጂ ኣብ ባጽዕ መስሓቅ ክኾነና እዚ። ኣታ ስኻ ኸ እንታይ ጌርካ ደኣ ተኣሲርካ ትብልናስ፣ ንዓይሲ ነቢት እዩ ገይርኒ። ምዋእ። እንታይ ነቢት? ኣብ ባጽዕ ሰኺረስ ነታ ባንዴራ በጃ ክውረድልና ኢለስ እሰግደላ። እወ፣ እዚ ነታ ባንዴራ ናይ ኢትዮጵያ እዚ ጸጊቡ እኮ እዩ። እወ። በጃኺ ንሎም ውረድልና ኢሉስ ኣብቲ ታሕቲ ተደቢሩ ይልምን። ሕጂ ዝሓረየ እሞ ተራእዩ ማለት እዩ። እቶም ድህንነት መጺኦሞ። እወ፣ እወ። መጺኦሞ፣ እንታይ ደኣ ትገብር? ኣብሪና እብላ ኣለኹ። እዚ ሕጂ መስተ ምስቲ እቲ ኣብ ልቢ ዝጸንሐ እዩ። ኣብ ልቢ በጃኻ ዝጸንሐ እዩ። ሓንሳብ ኣውርድና፣ እወ። ውረዲ ኣብሪና እብላ ኣለኹ። እወ፣ እወ። ወይ ዶ ኣብዚ ዲኻ ዘለኻ ኢሎም ነዚ ሰብ እዚ ሒዞም ንዓናይ ኣበይ ኢኻ፣ ኣበይ ኢኻ ኣቢልካያ እዚ ዘረባ እዚስ መን ልኢኽካ? ዝለኣኹኒ ደኣ ኣለዉ። ኣበይ እዮም ዝለኣኹኻ? ንዓናይ ኣርእየና። ንሶም ሰብ ክሕዙ እዮም ዝኸዱ። እወ። ሒዝዎም ጸጊቡ እዩ ዘሎ። ትኽ ኣቢሉ ብታ ዝሰትየላ ንበረንዳ ባር እትዎም። ንበዓል እዚኦም ልኢኾም ነቶም ኣረቂ ጅን። እወ። ኖ። ኣልኮል ወዲ ኣልኮል። ኣልኮል ወዲ ኣልኮል። እወ። ጽቡቅ እዩ፣ ጽቡቅ ዝኽሪ። ካልእ ኸዓ ከም ዛንታ እዩ። እቲ ግዜ እቲ እኳ ኣይነበርኩን። ከዓ ሓሚድ ወዲ ዓቓ ንብሎ ነይሩ። እዚ እወ። እንዳ በዓል እንዳ ብላታ ጎብሩ ገለ ዝሰቲ እወ፣ ነበረ ሓሚድ እወ። ወዲ ዓቓ። እወ። ንዕኡ ኸዓ ሕዝዎ። ሒዞሞ ኣብ መገዲ ሒዞሞ ከረው ኢሉ ሰኺሩ እንዳ ሞለቱ እዩ ዝሰርሕ እሱ። ሕጂ ጸጊቡ ንገዝኡ እንዳኸደ ከሎ እወ። ኣብ መገዲ ረኺቦም ቁም ኢሎም ሕላፍ ሰዓት እዩ። እወ። ሕዝዎ ክብሪ ፈኮ ኣኺሉ፣ "ኣንተ የት ነው ቤት?" "ኣኽርያ።" "የት ነው ስራ?" ተበልዎስ፣ "ጥይት ፋብሪካ።" "እንዴ ጥይት ፋብሪካ ኣስመራ ውስጥ አለ እንዴ?" እወ። ኢሎም ተሸጊሮም በቃ። እወ። "የት ነው ስራ?" "ጥይት ፋብሪካ" ብሎም ከኣ እሱ ጸጊቡ እንጂ። ኧረ ጉድ ኢሎም እዞም ገለ ኣምጺልና ሰብ እዚ ኢሎም እወ። ተሸኪሞም ወሲዶም። ጥይት ከኣ እወ። ማእከል ከተማ እወ። ኣብ ትሕቲ ምንድን ነው የሚለው? እንዳ ሞሎት እንዲ ሒዝዎም ክኸይድ ኣብቲ እንዳ ሞሎት ክመጽእ ጠራሙስ ቡም ይብል። ኣሸጊርዎም ነቶም ሰራሕተኛ። ጥይት ፋብሪካ ኢልዎም። ሒዞሞ ናብኡ ይከዱ። "የት ነው ጥይት ፋብሪካ?" ኢሎም ተኸዱስ፣ "ይሄ ነው" ኢልዎም። በቃ። እንታይ ደኣ እሞ ሓሚድ ደኣ ደይ ከምዚ ምስ ጸገበ። ደሓር ኣብቲ እንዳ ሞሎት ትገብረላ፣ በቲ ገብረላ፣ እወ። ጸጊቡ ምስ መጸ፣ በቃ ከምዚታት ነይሩ። ኣብ ብዙሕ ፊልምታት ኢኻ ትሰርሕ ወዲ ክብሪ። እወ። እስከ ክንደይ ኣቢሉ ኸውን እቲ ተዋሲእካሉ ዘለኻ? እዋ፣ እቲ ፊልምታት ደኣ እሞ ኣብ ሒዘዮ እኳ ኣይመጻኹን እምበር፣ ኣብ ጽሑፍ እኳ ኣሎ። ዳርጋ 50 60 ኣቢሉ ኸውን እቲ ፊልምታት። እወ፣ ጽቡቕ። ባዕልኻ ክትጽሕፍ ዲኻ ገለ እወ። ዝጽሕፎ ፊልምታት? ሕጂ ፊልሚ ከተም ትብል ናተይ እንድያ፣ ባዕለይ ደሪሰ፣ ባዕለይ ዘዳለኽዋ እያ። ጽቡቕ። ፊልሚ ከተም ማለት እያ። ጽቡቕ፣ ጽቡቕ። እቲ ካልእ ኣሎ፣ ናይ መድረኽ ድራማታት ኣሎ፣ ናይ በዓላት ከ ኣሎ። ሕጂስ ኣብ ብዙሕ ፊልምታት እየ ሰሪሐ ስጋብ ሕጂ። ልዕሊ ኩሉ ከኣ እቲ ኣቐድም ኣቢልና ዝጠቐስናዮ እቲ ድምጺ ኣሎ፣ ተቓና ኣለካ። ስለ ዘይሰራሕካሉ ምናልባት። ኣይሰራሕ። ስለዚ እንተፈተንካ ፈትን። ኣሰንቢዶምን እንድዮም። ኦ፣ ኣይትሰንብድ። ማእሰርቲ ምስ መጸ ገዲፈዮ ሽዑ። ክራር ትበሃል ርእየያ ኣይፈልጥን፣ ሒለ ገዲፈያ። ናብ ልብኻ ተመሊስካ ኣለኻ፣ 28 ዓመት ኮይኑ። ኦ። በዚ ኣጋጣሚ ርሑስ በዓል ናጽነት ንምነ። ኣሜን። የቐንየልና ወዲ ኣሜን። ክብሪ። ኣሜን። ርሑስ ኣውደ ዓመት ንኩልና። በዓል ወዲ ክብሪ፣ በዓል ወዲ ክብሪ፣ በዓል ወዲ ክብሪ፣ ናይ ክብረት ከራሪ። የሰራው፣ እንዳ ቤት መስተ ባኹሊ፣ እንዳሰራው የሰራው፣ ሱር ሃገራውነት፣ እንዳሰራው የሰራው፣ ብኽራር ዘስገረት። ተታኾስቲ ክራር ዝዓጠቑ፣ ተጫረቕቲ ብሓዘን ዘስሕቑ፣ መቓሊ ሓፋሽ ልሳን ሃገር፣ ሰራው ባንድ፣ ሰራው ባንድ፣ ደሞ ብመንቀርቀር። እዛ ምርቕቲ እዛ ሓላል ሃገር፣ ዋላ እኳ ብፍቕራ ኣዝዩ ዝሓንን፣ ዝበደላ ገዓት ዘጉሃያ እዩ ጉኹይ፣ ተደቢሩ ነብዕ እናውሓዘ ኣይሂ፣ እንዳ ሰራው ፍቕሪ ኣብኡ እዩ ዝጽኺ፣ ቅኔ ዝቐናኒ ዝውዕለላ በልኪ። ዜማ ሃገራውነት። ድምፂ ሓፋሽ፣ ድምፂ ጀንትራ፣ ዓርካ ኣፍረወይ በዓል ጨራሪራ፣ ጨራሪት ትሕሎ ዋድያ ናይ ኣስመራ፣ ኣብ ከርሲ መግዛእተይ ተኸለት ባንዴራ። ብሓጎስ ናጽነት ኣብ ናጽነት ከይዳ፣ ፍቕሪ ሃገር ማለት ሂባ ንውላዳ፣ ምስሊ ባንዴራኣ ኣብ ልባ ሰኒዳ፣ ኣደ ሰራው ባንድ ሱር ተኺላ ኸይዳ፣ ኣደ ሰራው ባንድ፣ ኣደ ሰራው ባንድ፣ ኣደ ሰራው ባንድ ሱር ተኺላ ኸይዳ። ታይሞ፣ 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 እዛ ዓለም እዚኣ እሞ። በዓል ወዲ ክብሪ፣ በዓል ወዲ ክብሪ፣ በዓል ወዲ ክብሪ፣ ናይ ክብረት ከራሪ። እንዳሰራው የሰራው፣ ሰራውር ናይ ፍቕሪ፣ እንዳሰራው የሰራው፣ እንዳ ቤት መስተ ባኹሊ፣ እንዳሰራው የሰራው፣ ሱር ሃገራውነት፣ እንዳሰራው የሰራው፣ ብኽራር ዘስገረት። ተታኾስቲ ክራር ዝዓጠቑ፣ ተጫረቕቲ ብሓዘን ዘስሕቑ፣ መቓሊ ሓፋሽ ልሳን ሃገር፣ ሰራው ባንድ፣ ሰራው ባንድ፣ ደሞ ብመንቀርቀር። እዛ ምርቕቲ እዛ ሓላል ሃገር፣ ዋላ እኳ ብፍቕራ ኣዝዩ ዝሓንን፣ ዝበደላ ገዓት ዘጉሃያ እዩ ጉኹይ፣ ተደቢሩ ነብዕ እናውሓዘ ኣይሂ፣ እንዳ ሰራው ፍቕሪ ኣብኡ እዩ ዝጽኺ፣